قصيلا نريو ابيات فردي كم زغلص انحه كساسي تخصاسي كمون دانيا يزولو اب مسرح شمغلنا نعرقن كن توم تساتفتي توم شمغلت لونا وي عرقت نبلوم علونا كمون توم تشمغلتي وي تعرقتون زبحالو لو مالتي تران غباتن نايزوم شمغلتي تعرقتي كما يمثل بتشمغلت خنجمر مغنياتو بدليتون زوتو كابكونه ترى ناي تشمغلتي كما يمثل اب مسرح شمغلنا وعرقي توم كلتا وغنات بقندو نابت مسرح خاطو خلو بناتهم فقاد بناتهم دليت راديوم فتيوم زاتو مسرح مخانو حدا حبيب اللجاي حجي كل غزيتهم تشمغلتي ويم تعرقت وغنات نبلهم كل غزي نابت مسرح خاطو خلو بمولو دليت كاطو خلولو نتي مسرح نخعوتو قاز كالون قبروا لهم نزن مغبار دما كله تي نت قداي نمفتح زدلي زبلو نغرات مرتعوتات ولا تزفلطو نغرات مسخاخر ام مقرب كتحبابروا لهم نتهم شمغلتو عارقتي معناتو ولا بيت فرد زرقه قداي كله تي مست قداي استاساسر نغرات مرتعو ديو مسخاخر ديو ولا تبلو زلكا نغر بمولو مسقربكا ات نغر كابسور مسرتو كفتح زخيل حجي بو منصر كنريو خلنا دما ابتنا شمغلنا ناي عرق مسرحون كنمص خلنا اتم خلته وغنات نخولو تي نتي صقم طنق خوينو زلو مبغس نطبي نعو امطيوم مسو خاص تاساسر مرتعوتات تراليوم كمون مسخاخر تراليوم ام مقرب كتحابابرو اتعاوت مسا ابزا ابيت فردون مرتعوتات سند ون يقرب انديو انت يزدله كابتوم تشمغلت وي تعرقت وغناتسي بخميم كقربو زلوم كابت ابيات فرد زقرب مرتعوتات سنداتن سي بخميم كتحابابرو زلوم تشمغلتي تي بدليتهم كاتو هم زلوم رينا يلنا ابت مقرب مرتعوتات سي نالوات قنوع منفس وي قنوع لبونا نبلوس بخمي يسقلص ات قنوع لبونا وي قنوع منفس زبحال انتايو نت نجر وي نت مسرح نختعوتو زياده مسرحي كاب نت مسرح كتحنكلو زياده نسخه تعواتو كوينكا كمت زي كمت ابت ناي بيت فرد مسرح نريو نت حدا وغن زداخم ناتكا بايتاخا زبرخ عينت اكيدا زيكون كتخيد نسخه بزكالكا نت نجر كتبرهموني نت صقم نختبل يغاتص ناتكا اجامي خاتبر كتنبر نت حدا وغن اداخمكا نسخه صبللكا توصلو ايكونن حجت ناتكا متحوار بزكالكا نت نجر كتنصرلهم مونتهم شمغلتي وي عرقتي بو مسرت لما اتي كبصح تدلي زلو سلامو هواهو امغوتهم كنتوغنات نخفطرو متحبباري رايت بو توسع حساب ابزات العيله زلا نطبي ويزورو سابيلا راي انتايو كل غزي شمغلنا خمس عاوت قلصت انا حب ولا انتاو فقاد نايتهم تشمغلت وغنات وي تخراخرت وغنات كون خالي ግን كل غزي ولا انت طرح اقداس يكونن سيبلاو حقنا خمز حبرو مالتي قدود شمغلنا ونالو تقدود شمغلنا حجي مبزحتو غزي اب غداي حداريو امز تحاصيرو نستباهللو مبزحتو غزي مالتي ابناي غداي حدار ولا بيت فرد قريبو غداي ولا نابدانيا قريبو قدم بيت فردون بشمغلنا خودا خيل انديو ولا نا بيت فرد كس ناي حدار قريبو بيت فرد بعلو ابت زغبو سلطانو مسقربه مالتي ناب شماغله يزمرحو از ግን معاسيو ازوم تخراخرت وغنات سبعين سبيتن وي ناي حدار كم زنبره مرتو ام زقربو مالتي ولا بيت فرد بعلو ناب شمغلنا يزمرحو مالتي ازخ تكال او وغن ناي شمغلنا وي كات غدود تجديد كات اتو شمغلنا نمنتايو سيفلاو حقي ناب شمغلنا زمرحو نتي ناي حدار غداي مبزحتو غزي كلتا تخراخرت وغنات اب ننوح زخد هموت اب حدار صنيحهم كباسو مستباسو وي مستخراخرو كسم زمسرت قداماي علامه انتايو ناب نبور نخملاسو نمنتاي حدار
بقليلو كمز ناي جنزب كركر ناي زخنة نجراو كركر عبيت فرد متيخا قلتيفكات فتحو نجار يكونن سلمنتاي بزح نجاري أوشت زعتو قداي حدار له قداي نوي عمت مقبار له فقرات نبورو سدرابيت كل التسدرابيت يخا أمريكا خد كيت أنيحكا كالاي عندن أتأجداس خا دك قلعت له حدا سدرابيت يخا مسريتك حدا أكل حبرة سبي خا مسريتك زيتات حجي نيجدن ولا تبيت فردك قريبو ناب شمقلنا يزمرحو شمقلنا ها توم شمقلت كل جزيتهم باتهم تشمقلتي أو سمس كربر بعلهم يمدو مرصوم نتوم شمقلتي توم تشمقلت خمرصوم كله نتوم زشمقلهم مالتيو بدليتهم بفقادهم كابس درابيتهم حج مبزحت وجزي أب جبر أي نتك أمولو نمبر أنت يجيب لنا سيفلا وحقنا شماقل لخن مرت كلنا توم أب جزي حدار زنبورو شماقل نصوم يوم أبتي جزي مبعث أب جزي كركر قرق أسكا كموت أزقبهم ግን መብዛሕትኡ ግዜ ብፍላይ ኣብ ነዊሕ ዓመታት ዝገበረ ናይ ሓዳር ነዊሕ ዓመታት ምስ ዝጸንሕ ሞ ክርክር ምስ ዘጋጥም እዞም ሰባት ክትረኽቦም ምዘይ ትኽእል ከኣኒ ባዕልኻ ዝመረፅካዮም ብወገን ዳጓል ክልተ ሸምገልቲ ብወገን ዳወድኻ ክልተ ሸምገልቲ እቶም ተሸምገልቲ ይመርፁ ማለት እዩ እዚ ከዓ ንምንታይ እዩ ዝካየድ ሓደ ኣብ መስርሕ ሽምግልና ናይ ሕጊ ኣፍልጦ ወይ ናይ ሕጊ ክስታይ ከምዚ ከም ሪኳየርመንት ኣይኮነን ከምዚ ኣገዳዲ ኣይኮነን እንታይ እዩ እቲ ሰብ ተሸምጋላይ ኩሉ ግዜ ፎኺስዎ እዩ ዝሽምገል ማለት እዩ መብዛሕትኡ ግዜ ሰብ ናብ ኣብያተ ፍርዲ ክኸይድ ከሎ ናብ እንዳ ፖሊስ ክኸይድ ከሎ ናይ ምሽቕራር ተርእዮሎ ደይ ምፍኳስ ተርእዮሎ ተሃዋሁ ፍርዲ ቤት ንባዕሉ ከምዚ ናብ ፀቕጢ ዝፈጥር ስለ ዝኾነ እቶም ተሸምገልቲ ናብ ሽማግለ ክኸይድ መርፀሎም ካልኣይ እንታይ እዩ ከዓ እዞም ተሸምገልቲ መብዛሕትኡ ግዜ ኣብ ጉዱድ ይኹን ደይ ጉዱድ ሽምግልና ናብኦም ዝኸዱ ናይ ምርዳእ ተኽእሎ ኣብ ሽምግልና ይቐልል ካብ ኣብ ቤት ፍርዲ ተቕርቦ ክርክር እተን ዘቕረብካየን ዝኾነ ናይ ሲቪላዊ ስርዓት መስርሕ ተኸቲልካ ኢኻ ትኸይድ ሲቪላዊ ስርዓት ምስ ዘይትኽተሎ ከዓ ገለ ጌጋ ምስ ዘጋጥም ከኣኒ እቲ ዳኛ ወላ ንስኻ ከይፈለጥካ ጌርካ ይኹን ኣብ ፍርዲ ግን ፍለጦ ኣይትፍለጦ ኤክስኪውዝ ኣይኮነን ማለት እዩ ነፃስ ኣይሰደካን እዩ ግድን ትሕጊ ፈሊጥካ ክትኣትዎ ኣለካ ኣብቲ መስርሕ ሽምግልና እዞም ተሸምገልቲ ወገናት ፎኺስዎም ናይ ሕጊ ስርዓት ናይ ሕጊ ኣብቲ ፅሑፋዊ ሕጋዊ ስርዓት ከይተጨነቑ ወይ ከይተቆራቆሱ ኣብኡ ማለት እዩ ናብ ሽምግልና ክመርሕሉ ይኽእሉ ማለት እዩ ራይ ፅቡቅ ቁሩብ ኣብዛ ተላዒላ ዘላ ኣብታ ብዝያዳ ተራ ናይ ተሸምገልቲ ነቲ ሓበራዊ ዓወት ንብሎ ዘለና ንኽርከብሲ ተራ ተሸምገልቲ ኣብዚኣ ቁሩብ ተወሳኺ ሓሳብ ክንህበላ ኣቶ ናትናኤል ኣብዚኣ ምናልባት ቁሩብ ክፀቕጠላ ዝደሊ ነገር እንታይ ኣንተ ወይ እቲ ነቲ መስርሕ ሽምግልና ወይ መስርሕ ዕርቅሲ ብቁኑዕ ልቦና ወይ ብቁኑዕ ሕልና ክቕበልዎ ኣለዎም ዝተባህለት እያ ስለምንታይ እቶም ተሸምገልቲ እቲ ሽምግልናሲ ንዓኣቶም ናቶም ረብሓ ምዃኑስ ክርድኦም ክኽእል ኣለዎ እንታይ ይብሉ መብዛሕትኦም ሰባት ሰምዖም ናብ ቤት ፍርዲ ምስ ከድናስ ቤት ፍርዲ ተዓረቑ ኢልና ተሸምገሉ ኢልና ንሕና ከዓ ፈቲና ኢልና ንመለሶ እዩ ዝብል ዓይነት ርድኢት ኣሎ እዚ ሕጂ እዚ ኣቐዲምና ዝጠቐስናየን ረብሓታት ሰኣን በግቡእ ጌርካ ምርዳእ እዩ እቲ ፀገም ኮይኑ ይስማዓኒ እቲ ረብሓታት ናይ ሽምግልና ነቶም ተሸምገልቲ ኣዝዩ የገድሶም ምዃኑ ክፈልጥዎ ክኽእሉ ኣለዎም ከባቢ ቤት ፍርዲ ከይድካ ኮለል ትብል ድሕረይ መዓስ እዩ ዝፍለጦም ዞም ሰባት ከዓ እንድሕሪና ድሕረይ ቤት ፍርዲ ውሳነ ምስ ሃበ ሽዑ እቲ ከምቲ ዓንቶይ ዝተባሃለ እዩ ቤት ፍርዲ ውሳኔ ምስ ሃበሲ ነቲ ሓደ ወገን ጥራሕ ዘዕግብ ኮይኑ እዩ ንረኽቦ መብዛሕትኡ ግዜ ስለዚ እቲ ዝግበር ዘሎ ሽምግልና ወይ እቲ ዝእዘዝ ዘሎ ዕርቂ ናቶም ረብሓ ምዃኑስ ተረዲእዎም ብቁኑዕ ልበና ክኽተልዎን ክሕግዝዎም ኣለዎም ነቶም ተሸምገልቲ እውን
ወረቃቅቲ ወይ ሸምገልቲ ነቶም ሸምገልቲ ክብለ ንሰነዳት ወይ መርትዖታት እንዳሓባእካ ኣይኮነን ወይ ድሓን እዚኣ ወረቀት ይህቦምኒ ወይ እዚኣ ተኣሽሙ ኣይርእዮምኒ እንዳበልካ ዝስገር ነገር ኣይኮነን ብቆንዕ ልቦና ተቐቢልካያሲ ንስኻ እውን ነቶም ሸምገልቲ እውን ክትሕግዞም ክትክእል ኣለካ እቲ መስርሕ ሽምግልና ወይ ትዕርቀሲ ብዓወት ከም ዝውዳእ ብሰላም ከም ዝውዳእ እውን ክትሕግዞም ክትክእል ስለካ ስለምንታይ ከምኡ እንተዘይገይርካ ፅባሕ ንጎ ኣብ ቤት ፍርዲ ምስከትካ ከምቲ ሳዕቤን ናይቲ ኮለልን ወፃኢታት ክትኸውን ውሳኔ ምስ ተዋሃቡን ዓጋቢ ኣይከውንን እዩ ወላ እቲ ዝምድናኻ ምስቲ መባእስትኻ እውን ተበቲኹ ማለት እዩ ስለምንታይ ሓደ ክዕወት እዩ ስኻ ሓሪካ ክስታይ ትገብርና እቲ ግን ንዚ ኩሉ ዝበልናዮ ረብሓታት ኣብ ግምት ኢቱ ስለ ዝኸይድ ነዚ ሽምግልና ንክዕወትሲ ፃዕርታት እውን ከካይዱ ክኽእሉ ኣለዎም ስለዚ እታ ቁኑዕ ልቦና ወይ እታ ቁኑዕ ሕልናን ዝበልናያ እዚኣ ብጣዕሚ ኣገዳሲት ኣብ እቶም ሽምገልቲ ማለት እዩ ሕራይ ፅቡቅ ብኣንጻሩ ተርኢና እውን ሸምገልቲ እውን ኣለውና ወይ ዓረቕቲ ንብሎም ዝኾነ ሰብ ሸምጋሊ ክኸውን ይኽእል እንድዩ ግን እንታይ ዓይነት ባህርያት ወይ እንታይ ዓይነት ጠባያት ይኸማልእ ዘለዎ ሓደ ሸምጋሊ ነዚ ንብሎ ዘለና ሓበራዊ ዓወት ንክርከብሲ ተራን ግቡእን ሸምጋሊ ኸ እንታይ ይመስል ብኸመይ ዝግለጽ ኣቶ ተመስገን ራይ ሸምጋሊ መጀመርያ ነቲ ጉዳይ ነቶም ክልተ ተኸራኸርቲ ወገናት ንኸቀራርቦም ነቲ ዘለዎም ዘይምስማዕ ንኽፈትሕ ፈቃደኛ ክኸውን ኣለዎ ከም ሸምጋሊ ኮይኑ ንኽሰርሕ ወይ ከም ዓራቕ ኮይኑ መንጎኛ ኮይኑ ንኽሰርሕ ናቱ ፍቃድ ኣገዳሲ እዩ ፈቃደኛ ኮይኑ ክቐርብ ኣለዎ ድሕሪኡ ዝመፅእ እንታይ እዩ ብሓንሳእ ፈቃደኛ ኮይኑ ናቲ ሽምግልና ወይ ናቲ ምቅርራብ ምስ ኣተዎ ናፃን ሚዛናውን ክኸውን ኣለዎ ማለት እዩ ንሓደ ዘቐድም ወይ ነቲ ሓደ ዘድሕር ዘይኮነስ ንክልቲኦም ብማዕረ ነቲ ጉዳዮም ጠሚቱስ ናብ ውሳኔ ክመርሖም ዝኽእል ናብ ከቀራርቦም ዝኽእል ንክልቲኦም ነቲ ዝነበሮም ዘይምስማዕ ናብ ክፈትሕ ዝኽእል ክኸይድ ኣለዎ ኣብዚ ከምቲ እንድሕር እቲ መስርሕ ተቐቢልዎ ኣለዎ እውን ብትዕግስቲ ክሓልፎ ኣለዎ ሰማዕ ክኸውን ኣለዎ ነቲ ጉዳይሲ ዕሙቕ ኣቢሉ ክፈልጦ ፈሊጡ እውን ናብ ፍታሕ ገፁ ክመርሖም ጣሽሙ ድሌት ክህልዎ ኣለዎ ኣብዚኣ እታ ዝዓበየት ክትጥቀስ ዘለዋ ከዓ እንታይ እያ ዝብል ኣነ ካብቶም ሰብ ጉዳይ ዘይግቡእ ረብሓ ወይ ግቡእ ንበሎ ክቕበል የብሉ ብላይ ዘይግቡእ ረብሓ ንብሎ ሓደ ሓደ ግዜ ምናልባት ንኽትሪኦ እውን ነፀግመካ ኸውን ግን ካብቲ ሓደ ተኸራኻሪ ወገን ዝኾነ ዘይግቡእ ረብሓስ ክቕበል የብሉን ምክንያቱ ነቲ ሚዛናውነቱ እውን ክፀልዎ ስለ ዝኽእል ኣብዚአን ክጥንቀቕ ከም ዘለዎ ራይ ሓደፍቲ ንሚዛናውነቱ ወይ ከዓ ንሻራውነቱ ካስ ዝኽእል እንታይ እዩ ናቱ ረብሓ ኣብቲ ውፅኢት ናይቲ ጉዳይ ኩሉ የብሉ በቲ ውፅኢት ናይቲ ጉዳይ ዝረብሕ ወይ ከዓ ዝትንከፍ ወገን እንድሕር ዳ ኮይኑ ኩላ ግዜ ናፍቲ ረብሑ እዩ ክዘዙ ስለዚ እቲ ካብ ሻራ ነፃ ክኸውን ክንብሎ ከለና ናቱ ረብሓ ኩሉ የብሉ እንድሕር ዳ ናቱ ረብሓ ኣብኡ ኣሎ እንታይ ማለት እዩ እታ ጉዳይስ ብሓደ መልክዕ እንተዳ ተወዲኣ ወይ ከዓ ብገለ መዳይ እንተዳ ተወዲኣ ዝረብሕ ሰብ እንተዳ ኮይኑ ኩላ ግዜ ናብኣ ይኸብል ስለዚ ናቱ ውልቃዊ ረብሓ ኣብኡ ክህሉ የብሉን ውልቃዊ ረብሕኡ ዝትንከፍ ወይ ከዓ ውልቃዊ ረብሕኡ ዝውስኽ ሰብ እንተዳ ኮይኑ ካብ ሽምግልና ክወፅእ ኣለዎ ምክንያቱ እዚ ሚዛናዊ ክኸውን ወይ ከዓ ዘይሻራዊ ክኸውን ተኽእሉ ፀቢብ እዩ ካሊእ ኣዝዩ ኣገዳሲ ነገር እንታይ እዩ ሚስጥር እዩ ምክንያቱስ እዚ ንመስርሕ ሽምግልና ይኹን ንዕርቂ ካብቲ ልሙድ ናይ ኣብያተ ፍርዲ ሰራርሓ ንመርፀሉ ዘለና ሓደ ምክንያት እንታይ ኢልና ምዕቀብ ሚስጥር እዩ ኣቐዲሙ እንታይ ይበሃል ነይሩ ኣብ ኣብያተ ፍርዲ ዝግበር መስርሕ ብምሉእ ካብ መጀመርያ ክሳዕ መወዳእታ ከም መትከል ኣብ ቁሉዕ መጋባያ እዩ ዝግበር ቁሉዕ መጋባያ ከዓ እንታይ ማለት እዩ ዝምልከቶን ዘይምልከቶን ኣትዩ እቲ ፍትሒ ወይ ከዓ እቲ መስርሕ ድንነት እናተኻየደ ክዕዘቦ መሰል ኣለዎ ቦታ ተደይ ፀቢቡ ካሲ ተመለስ ትብሎ ሰብ የለን ኩሉ ከኣቱ ወላ ሓላፍ መንገዲ ኣነ በቃ እስከ ክመሃር እየ እንታይ ዝግበር ኣብዚ ኣብያተ ፍርዲ እስከ ክርእየ ንዝብል ኩሉ ክፉት እዩ ስለዚ እንታይ ማለት እቲ ጉዳይካ ኩሉ እዩ ዝርኦ ስለዚ እታ ሚስጥር ኣብኣ ጠፊእ ኢልና ነርና ኣብ ሽምግልና ግን ወይ ከዓ ኣብ ዕርቂ ሓንቲ ብልጫ እንታይ ኢልና ነርና ሚስጥር ምዕቃብ ኣሎ ስለዚ
ሽማግለ ጌርካ ትመርጾ ወይ ከዓ መንጎኛ ጌርካ ትመርጾ ሰብካ እንታይ ይኾን ኣሎ ማለት እዩ ዓቃብ ሚስጥር ክኾን ኣሎ ሕብረተሰብናስ ምዝ ዝኸይድ ምስል ኣሎ ምንታይ ብሉ ሽማግለ መቃብር እዩ እንታይ ማለት ሕጂ ኩሉ ናብ መቃብር ዝኣቱ ነገር ኣይወፅን እዩ ሬሳ ናብ መቃብር መስእተካስ ኣኺልዎ ብኡ ገይሩ ዳ ይሙሽሙሽ እምበር ወፂኹም ብሓድሽ ዝወፀሉ ወይ ከዓ ከም ብሓድሽ ዝንቀሳቀሰሉ መንገዲ የለን ሽማግለ ከዓ ኩለንተን ዝተቀበለን ጽቡቕ ዲ ተቀቢሉ ሕማቅ ዲ ተቀቢሉ ብዛዕባቶም ሰብ ጉዳይ ዘኽፍእ ዲ ሰሚዑ ዘጸብቕ ዲ ሰሚዑ ኩለን ኣብዛ ልቡ ገይሩ ዝኸይድ እንተ ደኣደየለ ሎማዓንቲ ዝውዓልናያስ ጉድ እዩ እንዳበለ እንድሕር ዳ ክዕልል ንደገ ወፂኡ ኣታቶም እንዳክስቶሲ ብደጊኦም ክትሪኦም ከለካ እኳ እዮም ከም ዝመስሉ ለባማ ዝመስሉ ዓበይቲ ዝመስሉ እምበር እስከ ዝሰምዕክዎ ሎማዓንቲ ዝውዓልናዮ ተካል መዓልቲ ኢሉ እንድሕር ዳ ካብቲ ሽምግልና ወፂኡ እቲ ክሰምዖ ዝወዓለ ዝዝርግሕ ኮይኑ ታኾኒ ማለት እቶም ሰብ ጉዳይ ንሽምግልና ኣብ ክርክር ዘለዎ ኣባስ ዘለዎ ሰባት ንመንጎኝነት ክጸልዎ ክጅምሩ እዮም ስለዚ ኣዝዩ ኣገዳሲ ነገር እዩ ሚስጥር ዝዕቅብ ክኸውን ኣለዎ ሕራይ ጽቡቕ ኣብታ ሰማዒ ወይ ዕጉስ ክኸውን ኣለዎ ዝብል ምስኣታ ሒዝና እውን እቲ ተላዒሉ ዘሎ ክርክር ንዝተፈለየ ፍሉይ ሞያ ዝምልከት ኮይኑን ኣፍልጦ ንባዕሉ እቲ ሸምጋሊ ወይ ዓረቂ ኣብቲ ጉዳይቲ ክህልዎ ዝኽእል ኣፍልጦ ነቲ ሓባራዊ ዓወት ንክርከብ እስከ ምስኣ ወላ እንምላእ መንፈስ ዝበሃል እንታይ እዩ ነቲ ነገር ወይ ነቲ መስርሕ ንኽትዕውቶ ዝያዳ ምስራሕ ክልተ ተኸራኸርቲ ወገናት ኣብ ንነዊሕ ዝኸደ ህሞት ኣብ ሓዳር ጸኒሖም ክበኣሱ ምስ ተበኣሱ ወይ ምስ ተኸራኸሩ ክስ ምስ ዝምስረት ቀዳማይ ዕላማ እንታይ እዩ ናብ ንቡር ንኽምለሱ እቲ ዝግበር ዘሎ ሽምግልና ወይ እቲ ዝእዘዝ ዘሎ ዕርቂ ናቶም ረብሓ ምዃኑስ ተረዲዎም ብቆንዕ ልበና ክኽተልዎን ክሕግዝዎም ከኣለዎም ነቶም ተሸምገልቲ እውን ካብቶም ሰብ ጉዳይ ዘይግቡእ ረብሓ ወይ ግቡእ ንበሎ ቅበል ይብሉ ኣዝዩ ኣገዳሲ ነገር እንታይ እዩ ሚስጥር እዩ ምክንያቱስ እዚ ንመስርሕ ሽምግልና ይኹን ንዕርቂ ካብቲ ልሙድ ናይ ኣብያተ ፍርዲ ሰራርሓ እንመርጾ ሓደ ንመርጸሉ ዘለና ሓደ ምክንያት እንታይ ኢልና ምዕቀብ ሚስጥር እዩ ድሕር ትክርክር ኣጋጢሙ ትሽምግልና ቅድሚ ናብ ቤት ፍርዲ ምቕራቡ ተመራፂ ይኸውን ንምንታይ ከምቲ ኣቐዲምና ክንዝርዝሮ ዝወዓልና ዝፀናሕና እዩ ማለት እዩ ድሕር ተሸምጊልና እቲ ናይ ቤት ፍርዲ ግዜ ድዩ ወላ እቲ ገንዘብ ድዩ ገለ ይጎድለልና ማለት እዩ ሸምጋልስ እንታይ ዓይነት ጠባያት ክህልዎ ኣለዎ እንጂ እቲ ሕቶ ከምቲ ሕጆ ትብሎ ፀናሕካ ዕጉስ ክኾን ኣለዎ ሰማዕስ ክኾን ኣለዎ ካብ ኩሉ ዓቕሉ ዘለዎ ሰብን ክኸውን ኣለዎ ስለምንታይ ከምዚ ሓንቲ መዓልቲ ክልተ መዓልቲ ጥራሕ ሰሚዑ እዚኣቶም ኣይዕረቑን እዮም ሲሎም እዮም ኮለል ዘብሉና ዘለዉ ኢሉ ዝገድፍ ክኾን የብሉን ከምቲ ዓንቶይ ዝበልና እቶም ዝተባኣስቲ ወገናሲ ስምዒታት ኣለዎም ሓሪቖም እዮም ዝመፁኻ ዝተፈላለዩ ስምዒታት ክህልዎም ይኽእል ነቲ ስምዒታቶም ኣዝሒሉ ፅን ኢሉ ከዓ ሰሚዑ ነቲ ዝደልይዎ ዘለዉ እቲ ዝደልይዎ ዘለዉ ንክገልፁ እውን ዕድል እንዳሃበ እዚ ኣብዚ እቲ ትዕግስቲ ክህልዎ ዘለዎ ማለት እዩ እቲ ናቶም ስምዒታታት ከም ዝገልፁ ገይሩ እዩ ክሽምግል ክፍትን ዘለዎ ስለዚ እዚ ዓይነት ጠባያት ኣገዳሲ ኮይኑ ይስምዓኒ ካልእ ከዓ እቲ ትጥቀመሉ ቃላት እውን ትጥቀመሉ ቃላት ከምቲ ዓንቶይ ዝበልኮ ኣብቲ ናይ ቀደም ዝነበረ ወላ ኣብቲ ናይ ቦታትና እንድሕ መፂና እውን ትጥቀምሉ ቃላት እውን ከይተረፈ ንባዕሉ ከምዚ ምኡዝ ላዛ እንዳትጠቐሙ እዮም ነቲ ልቢ ናይቶም ተኣሽሙ ዘረስርሱ ነይሮም እቲ ሕርቃኖም ዘገብልሎም ሽዑ እዮም ትሰብ ሽዑ ብሓደ ኮይንካ ከምቲ ዓንቶይ ዓወት ዝበሎ እውን ብሓደ ኮፍ ኢልካ ከምዚ ዕላል ዓይነት ኣምሲልካ ኢኻ ነቶም ሰባት ናብ ሓደ ስምምዕ ከም ትመፅእ ክትገብር ዘለካ ካልእ እቲ ፍሉይ ተኣሽሙ ዝበልክያ ፍሉይ ክእለት ክህልዎ ወይ ሞያ ክህልዎ ዝበልክያ እውን እዚ ኣገዳሲ ካብቲ ናይ ፋሚሊ ተኣሽሙ እንድሕር ወፂና ካብቲ ናይ ስድራ ቤታዊ ክርክራት እንድሕር ወፂና ማለት እዩ ስለምንታይ ሓደ ሰብ ኣብቲ ሞያ ኣብቲ ዝሽምግለሉ ዘሎ ዓውዲ እንድሕር ብዙሕ ኣፍልጦ ዘይብሉ እንድሕር ኮይኑ ንዓኻ እውን ፅቡቅ ጌርና ምድናይ ክስታዩሲ ኣዝዩ ትሑት እዩ ስለዚ ኣብዚ እውን እዚ ግን እቶም ተሸምገልቲ እዮም ብዓለም ዝመርፁ ስለዚ ኣብቲ ኣመራርፃ ናይቲ ሸምጋል እውን ከስተውህልሉ ዘለዎም ነገር ኮይኑ ይስምዓኒ
كان زي قبو روحا يلو نيرو عنتوي تمزجن زي قبو روحا مستير مستنتاشمو اتحيزنا هنريو خلنا تي ولا تي اقراربا نايتي سب ولا زي قبو روحا ولا ايهالو واتسب ابت ازراربو نتحد وجن كستحاويل نلاصو انا تحد زغنح ندحكوينو اتحد زي شمغال زي مز تتقع له يلو سلاز حسب اتي كنع لبنا وي كنع حلنا زبلنا عنتوي ونعون كتفيو سلاز نتني شمغلنا وين تعرقنا مقبال دخلو ازي تحتيو ولا بتي اكايدها ابتي مسمن تخيد ولا دحريت شمغالي مدحر مستياتهم كيدو شايست مستيوم زوعل ندحكوينو اذا ون على حدا ملأخت اللونتي نتحد وجن سلازي ازي ون حدا اقداسي طباي كوينو يسمعنا مالتي زي اورتيك وسخلا هراي تعوت ابزناي شمغلتي كنريو خلنا بقندو اب حنت تقلل زبلت نتبينا خنالو نخل نسو خا انتايو ابت سبئنا وي بيرسوناليتي نايتي شمغالي زمسرات كم شمغالو خوينو وي كم عراقو خوينو ناتو غداي خفتح صعر كلو بيرسوناليتي وي سبئنا نايتي سب هتشمغال وي عراقي ازي وسان رقاحي بكل زيوم كنبلهم صنحه خطقسو صنحو رقاحيتات زمال اسب كخون خلالو نزيم كلهم رقاحيتات انت اماليو اموداتو اتي مسرح عوتيو كمزا عين سبئنا زي بلو سب انت اخوينو جن قال خابزيوم كمالو لهم إلا نصبيهم نجارات انت ذا قدل انت اخوينو اتي مسرح عوت ايكوني غيزيون كبلعيو بزح وصايتات كساراتاتن سميعتاتن خسع خيليا ابتناي مسمويا وطرح ممكن نتاساسرو اي نخيلني نازي ناي شمغلنا غداي وي ناي عرق غداي بتخ حدا وغنون مس لمدنا حدا اكبابي وي ناي كونتات سراحون كنتاساسرو نخيلينا لابنت اب نقدي بترى اب فولي كبابي نقداو من الوقت كايدو خلو زختلو عينت اغبابات አለው በእምነት ዝግበር ነገር አለው ነዙን በቶም ዝፈልጡ ሰባት ከመይ ታካይዳ ብዝፈልጡ ሰባቱን ክትገብሮ ተኸይልኻ ግድነት ሞያው ከምዝ ብትምህርት ዝቀሰምካዮ ዘይኮነ ብልምድውን ዘኻዕበትካዮ ነገራት ክህሉ ስለዝኽእል ንዑን ፍልጠት ዘሎ ከም ኣብ ከም ዓይነት ዓውዲ ፍልጠት ዘሎ ሰቡን ኣብቲ ናይ ሽምግልና መስራሕ እቲኻ عراقو ወይ شمغال ክትገብሮ ትኸይልኻ ንትሰብ ابزي ምናልባት ንሽተይ ዝረስዓ ኾነ ጥላ አንቶይ አታህልቲ ተንኪፎን የሪዩታ ውልቃው ረብሓ ክህልዎ የብሉን ኢልዎ ነቲ ሸምጋሊ ውልቃው ረብሓ ክህልዎ የብሉን ግን እቲ ሸምጋሊ ንኣብነት ኣብቲ ጉዳይ ናይ ስድራ ቤት ጉዳይ ምዝኸውን ዝስምዖ ኾናሎ ታ ስድራ ንሕፈሪሳ እንታይ ሳዕቤናት ከም ዘለዎ ሲ ወይ ፈሪሳ ንኽሪያስ ክሪያ ዘይደል ሰብ ክኾናሎ እቲ እዞም ሰባት እዚኣቶም ሸምግለና ኢሎም መፅኦሞ ዘለዉ ሰባት ከይተተዓረቑ ወይ ከይተሸምገሉ እንድሕር ከይዶም ክህልዎ ዝኽእል ከምፅኦ ዝኽእል ሳዕቤናት እውን ክስምዖስ ክኽእል ኣለዎ ስለዚ ኣብዚ ሕጂ ኣብቲ ኣመራርፃ ናይቲ ሸምጋሊ እንዲ ኩሉ ሻዕ ዕዉት ክኾን ድሕር ኮይኑ እቲ ሽምግልና እቲ ሸምጋሊ ናይ ዕድመ በዓል ፀጋ እንተኾነ እዚ ሕጂ ውልቃዊ ረብሓ ዘይብሉ ክኾን ይኽእል ካልእ እታ ስድራ ፈሪሳ ክርያስ ደስ ዘይብሎ ሰብ ክኾን ይኽእል እዩ ከምኡ እውን መራሕቲ ሃይማኖት እንድሕር ኮይኖም ግን እዚ እውን ዝበለፀ ከምኡ እውን ኣብ ወላ ኣብቲ ትቕመጠሉ ኮሚኒቲ ይኹን ኣብቲ ሕብረተሰብ ወይ ኣብቲ ምምሕዳር ድዩ በህዝቢ ሲ ፅቡቅ ተቐባልነት ዘለዎ ሰብ እንድሕር ኮነ እውን እቶም ተሸምገልቲ እቲ ዝወሃቦም ሽምግልና ይኹን ወይ እቲ ዘቀራርቦም ዘሎ ሰብ እሺ ኢሎም ናይ ምቕባል ተኣሽሙ እውን ክህልዎ ይኽእል እዩ እቲ መስሕ ሽምግልና ኸ በዚ መጠን ዕዉት ክኾኑ ይኽእል እዩ ንባዕሉ እቲ ትርኢት ወይ ኣፒራንስ ንብሎ እቲ ናይ ሸምጋል እውን ዓብ ተራእዩ ዘለዎ ኣብ ገሊኡ እውን ርኢ ምስ ኣበልካዮምሲ እቲ ዝነበረካ ክርክራት እውን ትርስዓሉ ህሞት ኩሉ ይኽእል እዩ እዚ ክሳብ ክንዲዚ እዩ ዝኸይድ ብኡ መጠን እውን እቲ ልቦናን ካልእ ነገራት እውን ክማልእ ኣለዎ ማለት እዩ ቀፂልና ንሪኦ ኣርእስቲ መስርሕ ሽምግልናን ዕርቅን ብመንፅር ሃገራዊ ሕግታትና እዩ ከምዚ ክንገልፆ ፀናሕና ኣብ ሲቪላዊ ሕግና እውን ሽምግልና ንዕርቂ ንግድድፍ ዝምልከት ዓናቕፅ ብዝርዝር ሰፊሮም ንረኽቦም ኢና
بخمي بمنصر حقنا بخمي يزر مسرح شمقلنا نعرقن عسفيحنا خنزاتي يلا زي اوكي شمقلنا خنقول كلنا ابت بمنصر هاجراو حقنا خنبلو خلنا قاليو قدود አለው قاليو خا ابنت ابتا قدود كنبل كلنا ابنت اب ጉዳይ حدار ክርክር ክንመጽ خلنا ቤት ፍርድ ቅን ነት ጉዳይ ምርአይ ጅማሩ ናብ ሽምግልና ከአቱ የገድዶም ቤት ፍርዲ ሕጂ ኣብዚ ሓንቲ ክንርድኦ ዝግባአና ነገር እንታይ እዩ እቶም ሸምገልቲ ኩሉ ግዜ መስቶም ሰብ ሓዳር ዘለው ሰባት እዮም ብህይወት እንተዳሃልዮም ምክንያቱ እንታይ ዝብል ኣብቲ ሕግና ኣብቲ ሽምግልና መስርሕ ዝኣቱ እቶም መሰኻኽር ዝነበሩ እዮም ዝብል ግዜ ጽምብል መርዓ መሰኻኽር ዝነበሩ ይዝብል ካብኡ ናብኡን ከማና እቲ ዝበለጸ መኒ እቶም ነቲ ጽምብል መርዓ ክፍጸም ከሎ ክታመም አንቢሮም መሰኻኽር ምዃኖም ብክታመም ዘረጋገጹ ሰባት ንሳቶም ሸምገልቲዮም ማለት እዩ ክልቲኡ ወገን ከክልተ ሰባት ኣብ ዝኾነ መርዓታት መብዛሕትኡ ግዜ ንርኢና ተወኪሎም በት መርዓውን መርዓትን ይፍርሙ እዮም እዚኦም ሰባት እዚኣቶም ሓለፋ ካብቶም ካልእ ኣብቲ ጽምብል ዝሳተፉ ሰባት መሰኻኽር እዮም ነቲ ጽምብል መርዓ ማለት እዩ በዚ መሰረት እዚኦም ሰባት እዚኣቶም ዝኾነ ጸገም ኣብቲ ሓዳር ምዘጋጥም ቀዳሞት ተጸዋዕቲ ነቲ ጉዳይ ንምፍታሕ እዚኦም እዮም ግድነት ናብ ቤት ፍርዲ መኻድ የድልየካን እዚኦም ሰባት እዚኣቶም ክመጹ ይኽእሉ ግን እቲ ጉዳይ ደፊኡ ናብ ቤት ፍርዲ እንተኣተመሪሑ ቤት ፍርዲ ከዓ ነቲ ናይ ሓዳር ክርክር መጀመርያ ብመገዲ ሽምግልና ንኽፍታሕ ናብቶም ሸምገልቲ ዝመርሖ ራይ ጽቡቅ ኣብ ክርክር ሓዳርሲ እቲ ሽምግልና ጉዱድ ምዃኑ ሕጉን ከም ዘገድደካ ንፈልጦ ይግባእ ማለት እዩ ተወሳኺ ሓሳብ ኣለና ዲ ወይዘሮ ሳቤላ ኩሉ ግዜ ሽምግልና ዕርቂ ክርክር ቅድሚ ምምጽኡ ክኸውን ይኽእል ከም ድሕሪ ክርክር እውን ክኸውን ሕጂ ኩሉ ግዜ ምሽ ኣሎ ሰብ መብዛሕትኡ ግዜ ምስ ሓመመ እዩ ናብ ሓኪም ዝኸይድ ንኸይሓምም ግን መብዛሕትኡ ግዜ ቼክ ኣፕ ኣይገብርን እዩ ምስ ሓመምና ኢና ንጎይ ሕጂ እቲ ሕብረተሰብ ክፈልጦ ዘለዎ ቅድሚ ናብ ሓደ ክርክር ምቕራቡ ንክርክር ንኸይመጸካ ክግበር ዘለዎ ውዕላት ስምምዓት ክንገብር ክንክእል ኣለና ዝኾነ ነገር ክርክር ንኸይመጽእ ንምንታይ እቲ መብዛሕትኡ ግዜ ክርክር ዘምጽእ ነገራት እቲ ሕጋዊ ዝኾነ መገዲ ዘይምፍጻም ውዕል ክትገብር ከለኻ ዲኻ ምስ ሰባት ክሰማዕ ከለኻ ዲኻ ወላ ሽሕ ግዜ እምነት ደኣ ይሃልው ኣብ ሕብረተሰብና ስሩጽ ደኣ ይኹን እምበር ናብኡ ንኽትኣቱ ጽባሕ ንጎ እንታይ የጋጥም ሰብ ምዃንና ስለ ዘይተርፈና ኣብ መንጎ ዘይምስማዕ ዘይምርድዳእ ከጋጥም ስለ ዝኽእል ናብኡ ንኽንመጽእ ከለና ክንገብሮ ዝግባአና ጥንቃቄታት እዩ ናይ ውዕል ጽሑፋት ክህልወና ከምኡ እውን ኣብ ዝኾነ ነገር ክንገብር ንሰማዕ ከለና ምስ ክህልወና ንዑ ዝመስል መርትዖታት ኣብ ምእካብ ቀዲምና እቲ ዘጋጥመና ሕማማት ወይ ጉዳያት ናይ ክርክር ዘይምስማዕ ከጋጥም ከም ዝኽእል ኣብ ግምት እቲና ዝኾነ ነገር መስርሕ ህይወትና ክኸይድ ኣለዎ እዚ ካብ ኮነ ከዓ እንድሕርቲ ክርክር ኣጋጢሙ ትሽምግልና ቅድሚ ናብ ቤት ፍርዲ ምቕራቡ ተመራጺ ይኸውን ንምንታይ ከምቲ ኣቐዲምና ክንዝርዝሮ ዝወዓልና ዝጸናሕና እዩ ማለት እዩ እንድሕር ተሸምጊልና እቲ ናይ ቤት ፍርዲ ግዜ ድዩ ወላ እቲ ገንዘብ ድዩ ገለ ይጎድለልና ማለት እዩ ሕጂ ተን ክልተኤን ተን ብወለንታና ንኣትወን ሽምግልና ሰብ ጉኛ ግብር ኣቢልካ ዲኻ ባዕልኻ ተገዳዲፍካ ዲኻ ወይ ከዓ እታ ከምዚ ዓወት ክብላ ፀንሐ ናብ ናይ ሓዳር ጉዱድ ንዝኸውን ማለት እዩ ኣብ ዝበዝሐ እዋን እዚ ናይ ጉዱድ ሽምግልና ንብሎ ማለት እዩ ኣብቲ ቁፅሪ ተሸምገልቲ ፍሉጥ ክኸውን ይኽእል እዩ ናይ ሓዳር ጉዳይ በርባዕተ ኸማን ክውዳእ ይኽእል እዩ ክልተ ናይቲኦም ክልተ ናይ ወዲ እዚ ምዝሰማምዑ እዩ ኣብ ቤት ፍርዲ ከይቀረበ ተሸምጊሎም ክውድኡ ይኽእሉ እዮም
داي مسمع كقاطم سلا زخيل جن ملو دمص زي كخون خيليو زغبر قطرتاتي ኦድ ክኾን ይምረጽ ማለት እዩ ምክንያቱ ኣብኡ ተገጣጢምካ ክልተ ብክልተ አንጻር ኮይንካስ ሓደ ዓራቂ ወይ ማእከላይ ሽማግለ ከድሌካ ከም ዝኽእል ገብር ማለት ሲቪላዊ ሕግናውን መብዛሕትኡ ግዜ 5 7 እንዳበለ እዩ እቲ ናይ ቁጽሪ ተሸምገልቲ ኣስፊሮም ዘሎ ማለት እዩ ሸምገልቲ ናይ ሸምገልቲዋ ካልኣይ ኣብቲ ዕርቂ ንገብሮ ትሽምግልና ንገብሮ መብዛሕትኡ ግዜ ብቤት ፍርዲ ተቀባልነት ኣለዎ ብሕጊ ተቀባልነት ኣለዎ ከምቲ አንተ ወይ ኣቶ ኣታክልቲ ዝገለጾ ንሱ ውዕል እዩ ክውዳእ ከሎ ጉዳይ ግን እቲ ሓደ ሰብ ክርድኦ ዝግብኦ ካብቶም ተሸምገልቲ ወገናት እቲ ዝተዓረቁሉ ዘለው ኣናቀጽ ድዩ እቲ ዝተዓረቁሉ ዘለው ኣርእስትታት ነጥብታት ጉዳያት ዘርዚሮም ኣስፊሮም ነቲ ቤት ፍርዲ ከቅርቡሉ ዝበለጸ ይኸውን ንምንታይ ጽባሕ ንጎ ዞም ሰባት እዚኦም ሓደ ነገር ተሰማሚዖም ወዲኦም እንዲኦም ዳርጋ ተፈሪዶም ማለት እዩ እቲ ቤት ፍርዲ ዝውዳእ ጉዳይ ብስምምዕን ብዕርቅን ወዲኦም ተሸምጊሎም ወዲኦም ጽባሕ ንጎ ሕጂ ከምታ ዝተሸምገሉዋ ከምታ ዝተሰማምዕዋ ልቦም ዝወደቀሎም ክፍጸመሎም ክሓትዮም ዞም ሰባት እዚኦም ማለት እዩ ሕጂ ኣብዚ እውን መሊሱ ጋልእ ክርክር ንኸየጋጥም እቲ ዝደልይዎ እቲ ዝተሸምገልዎ ዝተዓረቁሉ ነጥብታት ድዩ ረቋሒታት ድዩ ብጽሑፍ መልክዕ ድዩ ብመሰከር መልክዕ ኣቅሪቦም ኣጽፊፎም ከቅርቦ ይኽእሉን ጽባሕ ንጎሆ ማለት እዩ ንፈጽሚ ንኽሕግዞም ሕራይ ጽቡቕ ኣብዚ ንጸር ደልያ ዘለኹ ነጥቢ ምናልባሽ ኣብ ንኣትዎም ውዕላት እውን ንሽምግልናን ዕርቅን ዝምልከትሲ ኣብ ግምት ከኣትውሎም ኢልና ጸኒሕና እሞ እዚኣ ብኣብነት ኣሰኒና እዚ ኣብ ስምምዕ ዝኣተውዎ ናይ ሽምግልናን ዕርቅን ምርድዳእ ምስ ዘይትግበር ወይ بقطة أنا بيت فرد مستخيد كان تاي وتسيتي زلوا كان نتصر أتو أتخلتي هاي دي قد مخركر ممتو زجبر سممع مبزحت جزية أبو علا استحاج ريو كابو علا وتسعي ويبكالو تركبات مبزحت جزية أقدم كا قداين تقاتي منا هم زجرنا هنشامع قلينا خط بلايت خلني هم هنياتو قداي كقات مكادي خيا قات مكانونا يفلت كان وعلا بتاعت ولا جزية جن قداي كقات تقول له تقول زهلو له أنتي بتوعل كتقيد كا أم فتم تعزي مبصح كل سلاز خل حجي أفتوعل نتي أفتتها قداي نتوعل زملكت كتسفر تقولي هذا حقي فاضيو تاي مالتيو عمون قلنا نزوعل زملكت زخونا زي مرر أنت قاتي مو بزخونا نتبنت هذا تسحبنا نحنا زو قداينا بعرق خنودوينا زو قداينا بشمقلنا خنودويلنا سامع تقوليها أكلنا يتوعل سلاز هون حجي توعل قيادة تقولين إذا سمعك قيادتي يعني وعلى مالتيو سلاز تاي مالتي أقدادي أتاسمع زيا أقداتي يعني توم سب قداي بعرق خنودينا بشمقلنا خنودينا قداينا سلاز ولو كالي عمارات هولوم تسببي مالتيو أما خمسة تسامع يمكن السام حجي قال أوان تاجاتمي بعرق إيه خدودو بشمقلنا خدودو أو علك تسامعك أخا قلت عرق إيه هنت شمقلنا وات أننيو زبل عرادات حزوي أبقى أوان كا نتي أستوبه له زي مهب بقى قداي أنت قاتيمو بيت فردي هات خير بيت فردي تخيل كاي قداي يفتح بزبل مرداتها نا بيت فردي عربوهم حجي إذا قداي زنا بيت فردي أبز عربو لجزء تحدوا جن تيمرات له وعنا نسخان دا إذا قداينا بعرق خنودو بشمقلنا خنودو تسامعنا عندنا زبل تقاومو أنت دا غريبو بيت فردي أبا خلينا تا قداي دعتوا حجي تقاومو قربو لله مهنيات بيت فردي نتوعل كاب علم بيبو بعلي كارخر الكانيو تمكرخر نسب قداي زملكت سلازي كم ذا عين السمم علنا خم ذا عين تمرد علنا زمرد أنا زند هلو نعود حيسيو نابز بيت فرد مات يزولو الكان دحر دا تقاومو غريب كا بيت فرد ما نتقاومو تقبلو نتمزجب عاتيو بلكي بتسمعك مسرت بعرق ود بتسمعك مسرت بشمقلنا ودي له يفان وكا سلازي تقدم خركر ممصو بسبب قداي زغبر سممع ني أفتات حق قدايات